ሰላም ናይዛ ቪድዮ ትከታተሉ ዘለኹም ኩላትኩም ኣሕዋተይ ሓተይ ከመይ ኣለኹም ከመይ ቀኒኹም ኣነ ሰላም እግዚአብሔር ይመስገን ሎማዓንቲ ብዛዕባ ፌስቡክ ሓደ ነገር ክብል መፅኒኹ ማለት እዩ ፌስቡክ ኣብዚ ሕዚ ግዜ ፎሎው ወልንን አለና ኣብ ኮሜንት ብጣዕሚ ብዙሕ ፅሑፋት ነንብብና ማለት እዩ ሕጂ ግን ፌስቡክ ብኸመይ ፎሎው ንዕቢ ፎሎውና ወይ ከዓ ክበዝሕ ከመይ ንገብር ኣለና ዝብል ከሪአኩም ማለት እዩ መጀመርያ ኣነ ፎሎው ዝወልክዎም ሰባት የብለይን ፎሎው ዝወልን ግን ሾሞንተ ሽሕ ኣለዉ ማለት እዩ ኣነ ከዓ ንሓሙሽተ ሰባት ትማሊ ፎሎው ኢለ ኣለኹ መጀመርያ ሱታፌ ትግራይ ብቻ እዩ ነይራ ኣነ ፎሎው ዝወልክዎ ግን ኣብዘን ሓሙሽተ እኒዋ ክሪአኩም እየ ማለት እዩ ፎሎው ዝወልክዎም እዚኦም ኣነ ፎሎው ኢለዮም እኒኹ ማለት እዩ መጀመርያ ነገር ግን እዚ ሃፍቶም ዝብል ሓውና ዘሎ እዚ ዝሓፈለይ ክሪአኩም እዚ ሓዊ እንታይ ድማ ፎሎው ኢለ ከለኹ መልስለይ ኢሉ ኣብ መሰንጀር ፅሒፍለይ ኣሎ ማለት እዩ ያው ኣነ ከዓኒ እሺ ኢለ መሊሰሉ ማለት እዩ ሕጂ ፎሎውና ብኸመይ ክዓቢ እንድሕር ኢልኩም እቶም ፎሎው ዝወልና ሰባት ፎሎው ክንብሎም ኣለና ፎሎው ሕጂ ሓምናይ ልክዕ ሓምናይ ሳብስክራይብ ኣለዎ ዶ ሰብ ሳብስክራይብ ተገይርካሉ ሳብስክራይብ ይገብረልካ ኢና ልክዕ ፌስቡክ ከዓኒ ፎሎው ከምኡ እዩ ማለት እዩ ሕጂ ኣነ ናብዞም ፎሎወራት እየ ክወስደኩም ናብዞም ፎሎው ዝወልኒ ማለት እዩ ናብዞም 8300 ዘለዉ መጀመርያ ነገር ግን ናተይ እንዳጥዕምቲ ፎቴን ይዝብል ኣብ ቀረባ ግዜ እኳ ከቕይረ እየ ልክዕ ሓምና ዩቱብ ገብረ እየ ግን ኣብኡ ከይድኩም ፎሎው ወልኒ ማለት እዩ ያው እዚኦም ትሪኦም ዘለኹም ሓሙሽተ ሰባት ኣነ ፎሎው ዝወልክዎም ማለት እዩ ሕጂ ናብቶም ፎሎወራት እየ ክወስደኩም ያው እዚኣ እያ ናተይ ፎሎው ወልኒ ኢኹም ናተይ ኢለ ክምልስ እየ ማለት እዩ ሕጂ ኣነ ፎሎው ማል ክጅምር ሕዚ ኣብዚኦም ኣድ ፍሬንድ ዘይኮኑ ብቻ ግን ዞም ፎሎው ዝኾኑ ሰባት በዓልና ብቕንዕና ፎሎው ክንብሎም ይግብአና ማለት እዩ ምክንያቱ ፎሎው ዝብልና ዘለዉ እሳቶም ሎ ፎሎው ይደሊ እዮም ስለዚ ንሕና ፎሎው ክንብሎም ይግብአና ማለት እዩ ሕጂ ኣነ ነዞም ፎሎው ዘለዎም ኩሎም ፎሎው ክብሎም የውዚ ማለት እዩ ኣብዚ ፎሎወራት ክእልሽ እየ ኣነ ለለ ፎሎው ክብሎም ማለት እዩ ያው ኣሕዋተይ እዚ ትሪእዎም ዘለኹም ሕጂ እዚኦም እዞም ኣድ ዝኾኑ እየ ፎሎው ዘይገብሮም ዘለኹ እምበር እቶም እንትን ዘለዉ ፎሎው እየ ዝገብሮም ዘለኹ ማለት እዩ ሕጂ ንዓኹም ፀልማት ይኸሪአኩም ኣብ ካሜራ ስለ ዝኾነ እዞም ኣድ እኳ ይረአዩ ኣለዉ ግን ፎሎው ይገብሮም ኣለኹ ማለት እዩ ኣነ ነቶም ፎሎው ዘለዎም እቶም ኣድ ዘለዉ ትሪእዎም ዘለኹም ኣይጠፍኡን ዘለዉ እቶም ፎሎው ግን ይገብሮም ኣለኹ ኣነ ማለት እዩ ንኩሎም ኣነ ፎሎው ይጥውቖም ኣለኹ እዚኡ ፍሬንድ እዩ ዘሎ ነቶም ፎሎው ግን ይጥውቖም ኣለኹ ኣጋጣሚ ኮይኑ ረእይዎ እዚ ማለት እዩ ንኣብነት ሕጂ ፎሎው ክገብረ እየ ዝሓውና ማለት እዩ ያው ኩሎም ፎሎው ዝወልኒ ፎሎው ይምለሰሎም ኣለኹ ኣነ ማለት እዩ ወዲ ሓራስ ነብሩ እዚ ፎሎው ኢለየኒ ይኹን ኣብነት ናብ ታሕቲ እኒያ ፎሎውን ከሪአኩም እየ ንመርአይ ኢለ እየ ምልክት ዝገብራ ዘለኹ ምክንያቱ ፀልማት ናኾነ መፅኡ ነይሩ ኣጋጣሚ ማለት እዩ ብምሉእ ፎሎው ዘሎ ሰብ ፎሎው ይምልስ ኣለኹ ማለት እዩ እዚኦም ፍሬንድ እዮም ዘለዉ ትጂ ፎሎው እያ ዘላ ሕጂ ክምልሰላ ናታለ ማለት እዩ ኢለያ እኒኹ ሕጂ እዚኡ ብምሉእ ፎሎው እናበልና ነቶም ፎሎው ዝወልና ፎሎው እናበልና ፎሎው ዘይወልና ከዓኒ ፎሎው ወልኒ ኢሎም ዝፅሓፉ ሰባት ፎሎው ክንገብሮም ይግብአና ማለት እዩ ኣብ ዝኾኑ ኮሜንቲ ፎሎው ወልኒ እንድሕር ዳሪኢኹም ከይድኩም ፎሎው ገርዎም መልሱ ከዓ በልዎም በዚ ከዓ ብጣዕሚ ብዙሕ ፎሎው ትእክቡ ትኽእሉ ማለት እዩ ሚካኤል ተሓሳስ እየ ከፊተ እያ ናተይ ፌስቡክ ማለት እዩ 8000 በፂሓን እያ ኣብዘን 3 መዓልቲ ከዓኒ 300 ፎሎው ኣኪበኒ ኢኹ ማለት እዩ ደስ ኢልኒ ብጣዕሚ ፎሎው ወልኒ ኣነ ከዓ ብቕንዕና ፎሎው ክብለኩም እየ ማለት እዩ እዛ ቪድዮ ናብ ብዙሓት ክትበፅሕ ከዓኒ ሳብስክራይብ ግበረለይ ላይክ ግበረለይ ሳብስክራይብ ግበረለይ ማለት እዩ ኣሕዋተይ ያው ሕፅር ዝበለ ቪድዮ እየ ሒዘ መፅአ እኒኹ ተጠቕመኩም እየ ኢለ ተስፋ ገብር እዞም ትሪኦም ዘለኹም ፀልማት ዝኸውን ዘሎ ባይዘወይ ፎሎወራት እዮም የፀልሙ ተሎ እዚ ካሜራ እምበር ፎሎወራት እዮም ፎሎው ይብሎም እየ ዘለኹ ኣነ ማለት እዩ ስለዚ ፎሎው ንበሃሃል ብቕንዕና ማለት እዩ ኣሕዋተይ እዞም ኣድ ዘለዉ ኣይገብሮም እዩ ዘለኹ ብቻ እዞም ፎሎው እያ ፎሎው ዝገብሮም ዘለኹ ማለት እዩ እና ሳብስክራይብ ከይርሳዕ ኣሕዋተይ
ሳብስክራይብ ናገበርኩም ናብ ብዙሓት ሰባት ንኽበፅሕ ኣነ ከዓ ንኽዓቢ ማለት እዩ። ሳብስክራይብ ግበረለይ ሓደራ ገይረየን እየ ኩሉ ግዜ ማለት እዩ። ርአየኩም ይዓንተወይ ንኩሎም ነቶም ፈለው ዘለዎም ሰባት ይገብሮም ኣለኹ ኣነ ንኣለሽኹ ብደንብ ናፈተሽኩ ፈለወራተይ ማለት እዩ። ንዓኹም ንመርአይ ግን ውሕዳት ሰባት እየ ገይረ እኒአኹ ቪድዮ ስለ ዝኾነ ብለይ ቪድዮ ግን ኣነ ፈሎው ክገብር እየ ካብዚ ላብዚ ማለት እዩ። ግድን እዩ ክንዓቢ ስለ ዘለና ግድን እዩ ክንገብርና ንገባበር ሳትሳትና ኩለኩም እና ሳብስክራይብ ሼር ላይክ ከይትረስዑ ቀኒየለይ።